سلام عمل العالم زلهم تختاتل سنتساعي تي في سلام كتكونوا تسفا قبر لما عنتون بخالق مدب مسئل لخو قاشاي يوحنس ولا جرجسيو هجكو دقزا خوين الله كلهم نزل تنساعي تي في تكتاتلو سابسكرايب قبرو شير لايك كومنت اندا قبركم كتريو نزل فيديو يعدمكم እንኳን ሐመጽ አኻ ዮሐንስ እንኳን ሐንጸን ሐካኒ ፍጹም ሐወይ የቀነለ ያነውን ስለዚህ አደም ካን በቀጥታ ናፍተ ሕቶታት ከሐልፍ ሓንቲ ሃገርሲ ንምዕባለ ወሳኒ ነገር እንታዩ ሓንቲ ሃገር ክትምዕብልሲ ቀንዲ ዝበሃል ወሰንቲ ነገራትሲ እንታዩ አፍታ ሃገር ውሽጥ ዘሎ ህዝብ ዲዩ التحجر ودب كهلو عديو مرحت اليوم انتايم نزي قرب أصفح حبيل كانت تتجلسنا thank you هره يعني اللي فتصوم حوي قويت باركة كلمة نابو مخادي نقول لهم برنامجنا نكتاتلو بروحات حوات زي ما دب زي كتاكم أفزلنا يجزي أفزلنا سكافنا شجارين جزي نهزبنا نكبابينا زحاشة سوليشن سلام نخاون صبوا زمان جزين هم تسيلنا تجديسنا زحازنا برنامج سلزغنا نازي كل سبك بزح شركة تجبر وقت تحابرنا زهانت رئيتهم كاختبونا زقودة متان كردانا بزوحات زتصرفوا لون ديو نتصرف بزوحين قاسرون نداقوا حافكنا زتاكمنا قريلنا سلازين دليجن تتصبوا الكا عند حرات تبابي خايخا ኣብቲ ከባቢ ኻ ጽቡቕ ነገር ዝመጽ ኢንቨስትመንት ይደሊ ማለት እዩ ጽቡቕ ነገር ሰናይ ነገር ስራሕ ይደሊ ዘፍርስ ነገር ምንም ሰባይ የልዮ ስራሕ የልዮ ሓደ ሰብ ያክል ስለዚ ነዚ ሰናይ ነገር ክትተሓባበሩና ብፍቅርና ዕድመኩም ብምትሕብባርካ ኣብ ምድርና ኣብ ህዝብና ሰናይ ነገር ንኽንገብር ግደለና ኢና ንኣምን ጎይታ ይባረኩም ያኔለ ፍጹም ሓወይ እቲ ሕቶ ኣዝዩ ኣገዳሲ ምክንያቱስ ኣብ ዘመናት ሙሉ ወዲ ሰብ ብዝተፈላለየ ጊዜ ብዝተፈላለየ እንታሽሙ መንግስትታት ይትከላይ ምስተተኸላኻ ሃገራት ቆማ ማለት እዩ ናይ ብዙሕ ናይ ሃገራት ሂስትሪ ኣለና ዋላ መጽሐፍ ቅዱስ ማለት እዩ ዋላ ብዘመንና እንኳ ብዙሓት ሃገራት ንሪኢ ኣለና ብዙሓት መንግስታት ንሪኢ ኣለና ብናተይ ርዲት መጀመሪያ ገዳሲ ለዝኣምኑ ዘቐምጦ ማለት እዩ ካብ ዝረኣኽዎ ዝተዓዘብኮ ከምኡ ከዓ ኣብ መጽሓፍ ቅዱስ ካብ ዝረኸብኮ ርዲት እንድሕር ተበጊሰ ንሃገር ዝገብራ መንግስቲ ማለት እዩ ምክንያቱስ እቲ ካልእ ኩሉ ነቲ መንግስቲ ዝግዛእ እዩ ማለት እዩ ሕጂ ሓደ ንፉዕ መንግስቲ ንሃገር የማዕበላ ድኹም መንግስቲ ሰነፍ መንግስቲ እንድሕር ኮይኑ ከዓ መንግስቲ ክብል ከለኹ እቲ ቀንዲ ተመራሒ እንዲዩ ድሕሪኡ ከዓ እቲ ናቱ ምሱ ትሕቲኡ ዘስርሖም ኩሉ ናቱ ትካል መንግስታዊ ትካል ማለት እዩ ግን እቲ ቀንዲ ነቲ መንግስቲ እንተስ ብምርጫ ዲመፅኡ እንተስ ብኩናት መፅኡ እንተስ ነጊሱ ናይቲ መራሒ ግደ እዩ ትዝዓበየ ማለት እዩ ስለዚ እቲ ቀንዲስ እቲ መንግስቲ እዩ ማለት እዩ መንግስቲ ንፉዕ ተኮይኑ እዩ ኩሉ ነገር ናብ ጽቡቕ ዝኸይድ ነዚ ሕሽ ዝበለ ምሳሌ ክንወስዶ ንኽእል ሰለሞን መንግስቱ ንግስነቱ ካብ ዳዊት እዩ ተቐቢልዎ ዳዊት ኣብ ዘበኑ ሓያል ንጉስ ነይሩ ግን ብዙሕ ጸላእቲ ስለ ዝነበርዎ ዳርጋ ዘበኑ ብውግእ ይወዲዎ ግን ዋላ ውግእ ይግበር እምበር ዳዊት ከዓ ብኩሉ ካይዱ ኣዝዩ ጥንቁቕ ነይሩ ካብቲ ሕጊ ኣምላኽሲ እንዳተኸተለ ከም ፈቓድ ኣምላኽ ነቲ ሃገር ነቲ ህዝቢ ኣዝዩ ክቡር ዋጋ ከፊሉ እዩ ብጥንቃቐ ከዓ ተመላሊሱ በቲ ሕጊ ነገስታት እንታይ ክገብሩለዎም ብዝብል ብኡ ከይዱሲ ነቲ ህዝቢ ከዓ ብዙሕ ረዲእዎ እዩ ማለት እቲ ሃገር ጽቡቕ ክትህነፅ ገይርዎ ኣሎ ማለት እዛ ስዋይ ከዓ መንግስቲ ክርስቶስ ኣብ መንግስቲ ዳዊት እያ ትትከል ክብለና ከሎ መንግስቲ ዳዊት ከምቲ እግዚኣብሔር ዝደልዮ ዓይነት መሪሕነት ነይርዎ ማለት እዩ ዳዊት ሓያል መራሒ ነይሩ ማለት እዩ ስለዚ እዩ መንግስቲ ክርስቶስ ኣብ ዳዊት ትትከል ይብለና ግን ድሕሪና ግን ወዲ ሰለሞን ካብ ኣቡ ዝረኸቦ ምኽሪ ሰሚዑ ጥበብ ምስለምንኻ ኣዝዩ ፍሉይ ጥበብ ረኺቡ ብዙሕ ነገር ረኺቡ ግን ክጥንቀቕ ስለ ዘይከኣለ ከምቲ ዳዊት ኣቡ ዝገበሮ ክኸይድ ስለ ዘይከኣለ እቲ ራህዋ እቲ
እንታይ ሽሙ እቲ በረኸት ኣብታ ሃገር ዝፈሰሰ ብልጽግናሲ ንሰለሞን ካብ ኣምላኽ ኣርሒቑዎ ደድሕሪ ኣንስቲ ኣብዚሑ ደድሕሪ ጣዖተን ኢሉሲ ካብ ኣምላኽ ኣርሒቑዎ ሕጂ እታ ሃገር እሳኸላ እቲ ሪሶርስ እሱ ከሎ ኣብ ግዜ ዳዊት ብዙሕ ሪሶርስ ኣይንርእን ግን ቅርጽ ናይ መንግስቲ ሒዙ ፍትሒ አንጊሱ ጽንዕቲ ሃገር ከዓ ገይርዋ ሰለሞን ከዓ ነዚ ሒዙ ጽቡቕ ነገር ረኺቡ ግን ተወሳኺ ከዓ ካብ ኣምላኽ ንኣምላኽ ባህ ስለ ዘበሎ ቅድሚኻን ድሕሪኻን ዝነበረው ነገስታት ክሳብ ዘይብሎም ኩሉ ሃብቲ ሃብኩ ሃይልዎ ጥበብ ሃብኩ ሃይልዎ ካብኡ ዝተለዓለስ ነቡ ዘጨንቑ ዝነበሩ ነገስታት ብዙርዩ ዝነበሩስ ንሰለሞን ተገዚኦም በቃ ንምንታይ በቃ ታ መንግስቲ ንዖም ተገድሶም ካብኣሲ ብዙሕ ነገር ከም ዝካፈሉ ፈሊጦም ኩናት ገዲፎም ንስታቶም በዓሎምሲ ንዑሲ ግብሪ ክኸፍሉ ጀሚሮም ካብ ፍልስጤም ጀሚሮም ፍልስጤም ዳዊት ክነግሲ ክዋግኡ ወይም ንዳዊት ተሰሊፎም ሰለሞን ነጊሱ ምስተባሃለ ግን ወርቅዮም ሂቦሙሉ ስለዚ እቲ መንግስቲ ግደለዎ ሞዳታ ናይ ሰለሞን ከዓ እታ መንግስቲ ካብቲናቱ ስንፍና ወይን ከዓ ዘይምጥንቃቕ ዝተለዓለ እስራኤል ኣብ ዘመነ ሰለሞን ክልተ ክራክ ጌራ ወዱ በቃ ናብ ክልተ ኣብ ግዜ ወዱ ሮብዓም ተኸፊላ ስለዚ እንታይ ክብል ደዴ እቲ ቀንዲ ወሳኒሲ መንግስቲ እዩ ማለት እዩ ወደብ ወርቂ ነዳዲ ዳይመንድ ብዙሕ ናቹራል ሪሶርስ ንፉዕ መንግስቲ ተሃልዩ ብጣዕሚ ብዙሕ ይጠቅም ማለት ንፉዕ መንግስቲ ተዘይሃልዩ ግን ዘይክጠቅም ይኽእል ምክንያቱ ሳብ ዘበና ብዙሓት ሃገራት ኣለዋ ብዳይመንድ ፍሉጣት ናይ ኣፍሪካ ሃገራት ክሳብ ሕጂ ከዓ ሓያል መንግስቲ ከይገበራ ብሽግር ዝሰቃያ በዓል ኮንጎ ኪንሻሳ ኣለዋና ማለት እዩ ወደብ ብዙሓት ዘለወን በዓል ሶማልያ ከዓ ወደባተን ሒዘን ሓያል መንግስቲ ክተኽላ ስለ ዘይከኣላ ክሳብ ሕጂ ህዝበን ካብ ስደት ክመልሳ ይከኣላን ጽኑዕ መንግስቲ እውን ክተኽላ ይከኣላን ማለት እዩ ጅቡቲ እውን ዘሴም ወደብ ኣለዋ ጽቡቕ ትሰርሓሉ ኣታው ኣለዋ ካብ ናይ ኢትዮጵያ ዕዳጋ ዝበዝሕ ጅቡቲ እዩ ካብኡ ከዓ ናብ ፑንትላንድ እዚ ሰሜን ሶማልያ ዘላ ማለት እዩ ካብ ካርቱም ፖርት ሱዳን ከዓ ዝተወሰነ እቱ ግን ቀንዲ ዕዳጋ ናይ ጅቡቲ ኢትዮጵያ ብዙሕ ገንዘብ እዮም ዘእቱ ፖፑሌሽን ሳይዞም ከዓ 1 ሚልዮን መልዩ ይኸውን ሕጂ ትሕት ግን እቲ ክንደቲ ዘእትዎ ገንዘብሲ ኣብቲ ህዝቢ ኣብቲ ሃገር ኣይርአን ንምንታይ እቲ መንግስቲ ስትሮንግ ኣይኮነን ማለት እዩ እቲ መንግስቲ ጊፍትድ ኣይኮነን ማለት እዩ ስለዚ መንግስቲ ግደ ዘለዎ ናባና ናብ ኤርትራ ምስተመለስኩ ከዓ ኤርትራ ናፃ ምስ ወፀት ብዙሕ ነገር ነይርዋ ኣብ ኢዳ እንታይ ነይርዋ ተልና ቀዳማይ እቲ ናብ ኤርትራ ቅድሚ ምኻድካ ግን እዘን ናይ ዓረብ ሃገራት ብሙሉአንሲ ነዳዲ ምስ ረኸባየን ሃብቲመን ቅድሚኡ ወላ ሓደ ሃብቲ ኣይነበረንን እዩ ምድረ በዳ ከም ዝነበረ ናይ 40-50 ዓመት ታሪኹ ዘለዎን ተንዝበዝሓ ስለዚ እቲ ነዳዲ ዶ ይኮነን ሃብቲሙወን እቲ ሊደርሺፕ ዶ ክንብል ንኽእል እቶም መራሕቲ ዶ ክንብል ንኽእል ወላ ነዳዲ ኣብዚ ቦታ እዚ ብዙሕ ሰብ ነዳዲ ስለ ዘለዎን ይብል ሓቂ እቲ ነዳዲ ዓብይ ግደ ኣለዎ ግን ናይቶም ነገስታት ዋይዝነስ ከዓ ግደ ኣለዎ ተረዲካሎ ነቲ ዝረኸብካዮ ገንዘብ ሞር ኣብ ኢንቨስትመንት እንድሕር ተውፍሮ ተኮይንካ ተወሳኺ ፓወር ትረኽበሉ ትጥቀም ንቅድሚት ይኸዱሎ ማለት እዚኦም ነገስታት ነቲ ዝረኸብዎ ነዳዲ ንቅድሚት ይወስድዎ ኣለዉ ሓደ ኮፍ ኣይብሉን እዮም ብኡ ዝኣክል ንኣብነት ዝነበሮም ነዳዲ ጥራሕ ነይሩ ድሕሪኡ ግን ናይቲ ናይ ንግዲ ፍሪዞን ምግባሮም ወሲኹ ከዓ ናይቲ ቱሪስት ኢንዱስትሪ ናይቲ ስፖርት ኢንዱስትሪ እንዳኣታታቶስ ብጣዕሚ ቁልጡፍ እዮም ዝኸዱ ዘለዉ ሓይል እቲ ነዳዲ ከለውን ብዙሓት ሃገራት ኣለዋ ኣብ ኣፍሪካ ነዳዲ ዘለውን ዳይመንድ ዘለውን ግን እቲ መንግስቲ ሓያል ኣይኮነን ንምንታይ ከምኡ ዝብል ዘለኹ እቲ መንግስቲ እንታይ ማለት እዩ መንግስቲ ክንብል ከለናሲ እንታይ ማለትና እዩ ግደናቱ ኣብ ምንታይ ተልካ ቀዳማይ እቲ መንግስቲ ኣብ ኣፍሪካ ዘሎ መንግስቲ ማለት ጽኑዕ መንግስቲ ማለት እዩ ነቲ ህዝቢሲ ብሕግን ብሓይልን ዝገዝእ ማለት እዩ ቀዳማይ ብሕግን ብሓይልን ዝገዝእ ማለት ካልኣይ ከዓ ስለታ ሃገርቲ ነታ ሃገርቲ እቲ መንግስቲ ናተይ ኢሉ ዝሓስብ ማለት እዩ ዘይድቅስ ንኣብነት እስኻ ናትካ ትካል ተሃሊካ ናትካ ሆቴል ድዩ ገለ ተሃሊካሲ ሸለላይ ትብሎን ኢኻ ገለ ነገር ዌስት ክኸውን ኣይትደሊን ኢኻ ነቶም ሰራሕተኛታት ከዓ ሲሪየስሊ ኢኻ ትከታተሉ
نتي صبو زسرح كا مور انتا شمو تقبرو يخا ريوارد تقبرو نمنتاي مور كسرح كتن نتي زبالاش ولكا ترحقو يخا منقست مالت كمزي عينت كخون انلو تمرح يزبل زلو حجتهم نقسات كم عينتي نيروهم مخري كاب اوروبايان نتي ገንዘቦም ሲ ንለውጥ ይጥቀሙሉ አለው ማለት ትህዝብ ኸአ ተራዋሲ ጽቡ ገይሩ ሒዝወሉ ማለት ሴኩሪቲ ሲስተሞም ሁሉ አጽኒዑ ስለዝሓዙ ኻስ ኢሉ ከም ድላዮም ገይሮም ሃገሮም አይበተንዋን ትህዝብ ኸአ ሞር ተጠቃሚ ስለዝኾነ ሲ ንግስነት ደልዩ ምስኦም ዘባአስ ይብሉ ሁሉ ሰብሲ ናብ ስልጣን አይመጽን መራሒና ይታንተ ሃገር ሲ ሓደዩ ሚኒስቴራታት ካቢኔ ሚኒስቴር ገለ ተበልካስ ብዙ አይኮኑ ተኻለሲ نزي بتصحون سلطان نقص وراد قل كبلا يدليون عند حرصبو ينبرالو وحسن نزلو هيوت كند دلا يكسر زخيل تخيلو تحلي وسي يجزالو تهزبي بحيلي يجزالو برهوا هاي يجزالو مالك ስለዚህ ተመንግስቲ ዩቲ ቀንድ ግደዘሎ ናተን ነዳዲት راح يكونن ዘትሕዘን ዘሎ ቶም ነገስታት ናተ ኢሎም ነተን ሀገራት ናተ ኢሎም ዘመሓዱ ተሃገር ትህፍት ማለ ማለት ይናብነት ዱባይ እንድሕር ሃፍቲማ ትንጉስ ናይ ሃፍታማት ንጉስ ኮይኑሉ ማለት ተረዲካ ስለዚህ ተረባሃይ ሞር ማለት አንተ ሀገር ግን ድኻ እንድሕር ኮይኑ ዋላ ንጉስ ይሁን እቲ መራሕያ ኃይል ይብሉ ኢኮኖሚካል ፓወር ይብሉ እቲ ምስቲ ኣብቲ ልዕሊ ድኻታት ህዝብታት እዩ ዝመልኽ ኃይሉን ይብሉ ማለት እንድሕር ሃፍቲማ ግን እቲ ህዝቡ እንድሕር ሃፍቲሙ ንበዓሉ ይውን መጀመሪያ ተጠቃማይ ዝገብሩ ከምናቱ ሀገር ሲ ከም ትካል ክትረይ ዝግባ ሀገር ረብሓ ስለዝኾነ ዛስዋይ ነዳዲ ጥራሕ ይኮነን ዘብለን ዘሎ ነዳዲ ዘለውን ብዙሓት ሀገራት ስለዘለዋ ማለት እዩ ኣነ በኸሙ ይዝረድኡ ማለት هو እቶም ያ አበከሪ ምናልባት አይ መራሕቲ ማለት መራሒ ማለት እንታይ ማለት እዩ ብናተ ይርዲት ኣነ ብዝተረዳኒ ዝበዝ ሓሳበይካ ካብ ቃል አምላኽ ብዝራእኽዎ እዩ ነነውሕ ግዜ ማለት እዩ ናብኡ ክመጽኣካ ብዛዕባቶም መራሕቲ ናብቶም መሪሕነት ክመጽኣካ ገለገለ ሃገራት ሲ ወደብ ስለዘይብልና ኢና ደኺና ዝብላ ሃገራት ኣለዋ ኣብ ዓለም እኳ 44 ሃገራት ላንድ ሎክድ ተባሂለን ዝእመና انت زي تقاقي اب افريقيا 16 اب ايشيا 12 اب يوروب 14 اب ساوث افريقيا ويدما ساوث امريكا ويدما لاتين امريكا نبلن دما كلتين زلوا حجتن قال حاجات كتري خلخا ولا لاند لوك كوينن حبتاماتين قلتن لاند لوك كوينن عبد خنت زلوا حاجات ناتن عندي دخا زخنا له مغنيات ودب ስለዘይብልናዩ ይብሉ ካብኦም ካፕተን ከምኡ ዝብሉ ሃገራት ሓንቲ ኢትዮጵያ ስለዚህ ኢትዮጵያ ንዝሓለፈ ዓመታት ዝኹሉ ግዜና ክንደክ ከለናሲ ወደብ ስለዘይብልናዩ ይብሉሞ ንስኻ ብኸመይ ኸትሪኦ ነዚ ናይ ብሓቂ ኢትዮጵያ ወደብ ስለዘይብላ ዲያ ደኺያ ወላ ብናትካ ዝበልካዮ መራሕቲዮም ዝበልካዮም ጥዑይ መራሒ ስለዘይረኸበት ኢትዮጵያ تركي زلا ثانك يو اوكي ثانك يو فتصم حاول هو بتاع قداسي هو قصل بتاع قداسي مالسي كل سبكا نزي ነገር مور كاستوعلو يدليو ማለት ብዙ ጊዜ ሰብ ሓደ ነገር ይተሓዝ ሳይድ ይገብር ይወግን ነገራት ከይማዛዝን ይገብሩ እንታይ ማለት እዩ ከምዚ ኣነ እንታይ ያምን ከምዚ ኤክስትሪም ዝሆነ ፍቅርን ኤክስትሪም ዝሆነ ጽላአትን ከይተስተውዓል ይገብራል ሚዛን ከይስተተክ ነገራት አክፍሕካ ከይትሪ ይገብራካ ማለት እዩ ኣነ ተወሊደ ካብ ዝዓበ ኩሉስ 52 ዓመት ሕጂ ንኢትዮጵያ ተወሊደ ዓበ ክሳብ 1991 ወያነን ሻዕብያን ኣትዮም 92 ናብ ኤርትራ ኸይደ ድሕሪኡ ኸ 2008 ናብ ኢትዮጵያ ተመሊስ ሕጂ ወያነ ከኣቱሲ 11th ግሬድ ነይረ ኣብ አዲስ አበባ ነይረ ኢትዮጵያ እንታይ ትመስል ኣለኒ ማለት እዩ ምክንያቱስ ድሕሪ ነዊሕ ግዜ ኩናት መንግስቱ ሃይለማርያም ዳርጋ ሰራዊትና ኢህአዴግ አምቦ ኣብ አዲስ አበባ ምስ ቀረቡ ይከይዱ
ኢትዮጵያ ዘለዋ ገንዘብ ዳርጋ ወዲያቶ ያ ብኩናት እሱ ጥራሕ አይኮነን ሶሻሊዝም ትክተል ስለ ዝነበረት ካ ዳርጋ ሶሻሊዝም ካ ሓደ መብረስ መድከይ ደኸያ ነይራ ምክንያቱ ሰባት ከይሰርሑ ነቲ ሰነፍ ምስቲ ትጉሲ አሲርዎ ይሒዙ ነይሩ ስለዚ ድኽነቱ ሲ ኣብ ሃይ ስኩል ኣብ ዝነበር ኩሉ ንምግላጽ ማለት እዩ ሃይ ስኩል ተማሃሩ ኣብ አዲስ አበባ ሲ ክዳኖም ዝተጠቅዐ ገለ ነይሩ ከምዚ ጻዕዳ ጣፍ ዘይፍለጥ ስጋ ዝበልዕ ሰብ ንሕና ሲ ገዛና ደሓን ቤተሰብ ኢና ነርና ስድራና ሆቴል ነይሩዎም ትራካ ነይሩዎም ናይ ቀደም ኢኔትሬ ማለት እዩ ግን ኣብ ገዛና ሲ ንብዙሕ ሰብ ኪሎ ስጋ ገለ ዝግዛእ ከወዳድሩ የደሊ ታ ቀደም ሃይ ስኩል ዝነበር ኩላ ህይወት ማለት እዩ ብዙሕ ሰብ ግን ትሕሰቦ ናይ መንግስቲ ዝሰርሕ ሰብ ገሌልካሲ ክንደይ ናይ ታሕት ከም ዝነበረ ናይ ገዛ ሰራሕተኛ በቲ ግዜቲ ሕሱር ዋጋ ነይሩ 30 40 ብር እሱ ጥራሕ ዘይኮነስ በቲ ዝተሓተነ ከተነዋዳድሮ ናይ ገዛ ሰራሕተኛ በቲ ግዜቲ ኣማሪጽካ ስለ ዘይትስእን ተረፍካ እን ዝበልዓ ኣብ ዝኾነ ፀግዒ መደቀሲ ትገብረለን ፀርፍን ገለን ፀይረን እን ዝኸዳ ነይረን በዚ ከሎ ካብ ኢትዮጵያ ወፅኤ አዲስ አበባ ሂደት ኣብ ግዜ መንግስቱ ሃይለ ማርያም ሓደ ክልተ ባላሶ ሂደት እንተሰሪዐን ኣዜን ሂደት ካብ ሃይለ ስላሴ ንድሓር ብዙሕ ኣይተሰርሐን ማለት እዚ ዝክር ኤርትራ ክኸይድ ከለኹ ዋላ ብትግራይ ርኤዮ ኩሉሲ ዳርጋ ድኽነሲ ብጣዕሚ ታሕቲ እዩ ነይሩ ድሕሪ 17 ክምለስ ከለኹ ኢትዮጵያ ዝረኸብክዋ ናይ ገዛ ሰራሕተኛ ዋጋ በብግዚኡ እንዳወሰኸ ኣብ ሓፂር ግዜ 4-500 ይበጽሑ እዚ ጥራሕ ዘይኮነስ ሰራሕተኛ ይትረፍዶ ከም ቀደሙ ሰብ ክጸርፈን ናተን መደቀሲ ፈሊኻ ኩሉ ከም ዘለዎ መሪፀን እንዝኣትዋ ጽቡቕ ምግቢ ማዕረኻ እንዝበልዓ ተረዲካ ከቢረን ማለት ተሓትዋይ መነባብሮ ትብሎ ሰብ እቲ ዝተሓተ ኣታው ዘለዎ ሲ ብኽብሪ ዝነብረሉ ሃገር ኮይና ጸኒሓትኒ እቲ ኣብ ከተማ ዘሎ ህዝቢ ኸዓ ንብረት ወኒኑ መንግስቲ ኮንዶሚኒየም ሰሪሑ ገሊኡ ብኮንዶሚኒየም ገሊኡ ብገለ ስራሕ ብዙሕ ተፈጢሩ ዩኒቨርሲቲ ዘይነበረ ብዙሕ ኣብ ኩለን ክልላት ዩኒቨርሲቲ ተገይሩ ኩሉ ሰብ ዳርጋ ክሳብ ዝዝክሮ ማለት እዩ ኤሌመንተሪ ሲ 100% ከቨር ተገይሩ ዳርጋ እዚ ታሕትዋይ ናይ ክሊኒክ ሲ ኣብ ኩሉ ከም ዝዝርጋሕ ገይሮም ብዙሕ ቦታ ጽርግያ ኣትዩ እዚ ናይ ውጽኢት ኢትዮጵያ ነዳዲ ረኸበትን ኢህአዴግ ዝመርሓ ናይ መለስ ኢህአዴግ ነዳዲ ነበራን ከኣቱ ከለዋ ነው ይዝክር ኩሉ ሰብ ዳርጋ ይጸልኦም ነይሮም ደጋፊ ነበሮምን መብዛሕትኡ ሰብ ንቃልሲስ ሒደተዮም ካብ ዩኒቨርሲቲ ገለ ከይዶም ሓረስቶት ገለዮም ከይዶም እዚ ህዝቢ እዚ ኣው ተሰሪሑ መጺኡ ነታ ሃገር አረጋጊኡ እዚ ሁሉ ጸላይ ኣብ ዘሎ ናይ ተሓሳሰባ ጸላይነት ምክንያቱስ ደርጊዮም ስዒሮሞ ፍርቂ ሚሊዮን ሰራዊት ዝነበሩ እንድሕርሲ ኤርካዮስ ኣብ ነፍስ ወከፍ ገዛ ወይን ዝቀተልካሉ ኣለዎ ወይን ካብ ገዛ ዘፈናቀልካሉ ኣለዎ ስለዚ ብዙሕ ጸላይነት ዝለዎ ካልኻ ካብ ሓደ ክልል ካብ ትግራይ ስለ ዝወፀ ዓሌታው ጽልኡን ኣላዓይሉ ዝበዝ ሓይሉ ካብኡ ስለ ዝተበገሰ ማለት እዩ እዚ ሓደ ጽሊት ካብ ቀደሙን ኣብ መንጎ ተዛረብቲ መሓርኛን ትግርኛን ዝነበረ ለኮምፒቲሽን ናይ ነገስታት እሱ ተወሲኽዎስ ጸላይነት ዘሎ ብዙሕ ጸላይ ዘሎ መንግስቲ ይመጽእ ማለት ሳልሳይ ካ ዓቢ ምኽንያት ካ ኣብዚ ኩናት ናይ ወያነን ሻዕብያን ዓወት ስለ ዝተወደ ናጽነት ኤርትራ ሽዑ ስለ ተኣወጀ ኤርትራ ምስ ባሕራ ስለ ዝኸደት ብሰንኪ ወያኔ እዩ ዝኹሉ ወሪዱና ዝብል ዝኹሉ ጽላእት ኣብ ዘለዎ ሃገር ሕሰቦ ወደብ የብላን እዚ ሃገር ናቹራል ሪሶርስ የብላን እዚ ሃገር ኩሉ ህዝቢ ዝፈትዎ መንግስቲ ይኮነን ዝበዝሕ ዝጸልኦ መንግስቲ እዩ እዚ መንግስቲ ግን ንኢትዮጵያ ሲ ኣብ ሓፂር ግዜ ቀይርዋ እሞኻ ድሕሪ 7 ዓመት ክጅምር ከሎ ምስ ኩለን ዳርጋ ናብ ጎነፃው ኩናት ኣትዮም ምስ ኦነግ ኣትዮም ምስ ናይ ዓፋር ኣትዮም ምስ ብዙሓት ጎነፁን ኣትዮም ብፖለቲካውን ብዙሕ ክላሽ ገይሮም እዚ ኩሉ ሓሊፎም ድሕሪ 7 ዓመት ከዓ ምስ መንግስቲ ኤርትራ ኩናት ገጢሞም ከቢድ ኩናት ማለት ብዙሕ ነገር ዘፍረሰ ማለት ከቢድ ሳዕቤን ዘሎ ኩናት ሓሊፎም እሱ ሰጊሮም ግን ቶታሊ ተተኩይሱ ኢኮኖሚ ናይ ኢትዮጵያ I don't know በጂዲፒ ተዝረ ተዘይተጋጊ ከባቢ ሹር አይኮንኩን ምናልባሽ ቀድሚው 13 ጂቢ ዝነበረ ማለት ጂዲፒ ናይ ኢትዮጵያ 13 ከባቢ መለስ ኣብ ዝሞተሉ ግን 60 ከባቢ 60 ከባቢ ነይሩ ስለዚህ
ውጽኢት ናይቲ መንግስቲ እዩ እዚ ኩሉ ዝቀየራ ንኢትዮጵያ ጽርግያታት ኩሉ ዝበዝሕ ከማን ኣነ ምስኣተኹ ዝነበረ 10 ገለ ዓመታት ቁልጡፍ እዩ ነይሩ 9 ዓመት ተቐሚጠ ኣነ ብጣዕሚ ቁልጡፍ እዩ ነይሩ ገዛውቲ ፈሪሱስ ብሓንሳብ ኮንዶሚኒየም ጽርግያታት ብሓንሳብ እዚ ክኸውን ከሎስ ኢትዮጵያ ነዳዲ ኣይነበራን ወርቂ ውሒደት እዩ ግን ብዙሕ ኣይኮነን እሱ ይነበረን ኩሉ ሰብ ክፍጠር ከሎሲ ኢድ ኣለዎ እግሪ ኣለዎ ትመንግስቲ እንድሕር ክሰርሕ ኣፍቂዱሉ ሰላም ሂብዎ ዕዳጋ ተደሊሉ መሸጣ እንድሕር ኣዳሊሉ ምስ ካልኦት ሃገራት ጎረባብትኻ ሰላም ተገይሩሉ ናይ ንግዲ ምርኻብ ተገይሩሉ ትሰብ ይሰርሕ ክፈጥር ተህድኦ ኣለኻ ሓደ ሃዲኡ ዝነብር ህዝቢ እንድሕር ክፈጥር ክኢሉ እሱ እዩ ለውጢ ዘምጽእ ኣብ ሂስትሪ ኩለን ሃገራት ህድእ ምስ በላየን ሰባን ዝማራመር ሰብ ካብ ሰብ ጻዕዳ ካብ ጸሊም ኣፍሪካ ኣይፋላለን እዩ ኮፍተ ኢሉ ዕድላት ተረኺቡ ሓሳቡ እንድሕር ኣብ ግብሪ ከውዕል ዘፍቅድ ኣቶሞስፌር ተፈጢሩሉ እሱ እዩ ለውጢ ዘምጽእ መንግስቲ ለውጢ ዘምጽእ ኢለ ዝኣምን ነዚ ንምንጽጻር መንግስቲ ኤርትራ ኸ ንርአዩ 91 መንግስቲ ኤርትራ ወይ ሻዕብያ ናብ ኣስመራ ክትኣቶ ኸላ ህዝቢ ብምሉእ ከበሮ ሒዙ መገዲ ደቀ ማሕረ ተቐቢልዋ ኩሉ ብፍቕሪ ተቐቢልዋ ዳርጋ 100% በሎ ኩላትና ብፍቕሪና ተቐቢልና እያ ሃቡና ዝበለቶ ኩሉ ይህባ ነይሩ እዚ ኸኣ ሻዕብያ ክትኣቶ ኸላ ወይንካ ኤርትራ ርእሳ ክትክእል ከላ ቀዳማይ ውሕስነት ዕዳጋ ነይሩዋ ወደባታሲ ወዲያው ስራሕ ጀሚሩስ ገንዘብ ዝበሃል ሽግር ኣይነበረን እቲያ ኢትዮጵያ ምንም ኣታዊ ነበራ ዳርጋ ኩሉ ኮላፕስ ገይሩ እዩ ነይሩ እዚኣ ግን ዕዳጋ ነይርዋ ናብ ዕዳጋ ኣለዋ ሪኻ ከም ጭንቂ ነበሮም ናብ ስራሕ ተተኣቱ ነቲ ዘለዋ ናብ ኢንቨስትመንት ናብ ለውጢ ተተእትዎ ዓቢ ደረጃ በጽሕት ነይራ ህዝብኻ 3 ሚልዮን ነይሩ 3 ሚልዮን ዘለዋ ሓንቲ ንእሽተ ሃገር ጽቡቕ ኣታው ዘለዋ ዝበዝሕ ኢንፍራስትራክቸራ ካብ ግዜ ጥልያን ጀሚሩ ጽቡቕ ዝርግሕ ዘለዎ ጽርግያ ናብ ዳርጋ ዝበዝሕ ርክብ ዘለዎ ሃገር ኩሉ ዘለዎ ሃገር ብዙሕ ዲያስፖራ ዝነበረ ሃገር በቲ ግዜቲ ማለት እዩ እዚ ኩሉ ሰብ ተሓጒሱ ይመጽ ብዙሕ ሰብ ካብ ደገ መጽኡ ኢንቨስት ክገብር ኣብ ዓዱ ለውጢ ከምጽእ ኩሉ ዘለዎ ሒዙ መጽኡ ግን ብቐርኖም ተቐቢሎም ኣስመራ ካብ ዝንላዕለ ትውስኽን እያ ገለገለ ኣብ ዓድኻ ኢንቨስት ግበር ምስተባሃለ ሰብ ገሊዩ ናብ ኢትዮጵያ ኸይዱ ገሊዩ ናብ ደገ ተመሊሱ ሕጂ ሓደ ናይ ኢትዮጵያ ናይ ስፖርት ጋዜጠኛ ደምሰ ዳምጤ ዝበሃል ነይሩ እንታይ ኢሉ ሓደ ግዜ ሓደ ጎል ስሒቱ ብጣዕሚ ዘገርም እዩ ኢሉ ብጣዕሚ ተገሪሙ ኣዝዩ ዘገርም ኢሉ ንምስሓታ ጭንቂ ዝኾነት ኩዕሶ ስሒቱ ኢሉ ኢሳያስ ዝተረከበ ሃገርሲ ብጣዕሚ ከምዚ ንኸተባላሽዋ ጭንቅያ ምኽንያቱስ ጸላኢ ይብሉን ጎረባብቱ ኻ ጸላኢ ነበሩን ኢትዮጵያ ወያንያ ከማን ክሳብ ኢትዮጵያ ከይዶም ናብ ደገ ኤክስፖርት ይገብሩ ነይሮም ሓታት ዘይብሉ ማለት እዩ ቡን ስምስም ካብ ኢትዮጵያ ባዶ 9 ማለት እዩ እዚኣ ጎረቤት ኢትዮጵያ ንኤርትራ ዝነበረ ጅቡቲ ሰላማዊት ሃገር እያ ሱዳን ንኤርትራ ሰላማዊት ሃገር እያ ህዝቢ ኤርትራ ብሰላም እዩ ኣብ ኤርትራ ካብ ኤርትራ ወፂኡ ሱዳን ዝነበር ጎረባብታ እዚኣ ናይ እዚኣ መንግስቲ ጎረባብታ እዚኣ ነይራ ኤርትራ ከም ዝበልኩ ኸ ዕዳጋ ነይሩዋ ወደብ ነይሩዋ ዝሰርሕ ጻዕረኛ ህዝቢ ነይሩዋ እሙን ህዝቢ ነይሩዋ ሓሶት ዘይፈቱ ቅንዕና ዘለዎ ህዝቢ ነይሩዋ ጻዕረኛ ህዝቢ ነይሩዋ ናይ ስራሕ ካልቸር ካብ ጥልያን ዘጥሪዮ ናይ ስራሕ ካልቸር ዘለዎ ህዝቢ ነይሩዋ ነዚ ተቐበለ መንግስቲ ግን ኣለዋ ግን ጀነሬሽን ገለገለ ግዜ ይቅየር ጀነሬሽን ይቅየር እንታይ ንምንታይ መስልካ ኣብ ሓደ ቦታ እንታይ ኢልዎም እግዚአብሔር ንእስራኤል ህዝበይ መራሕትኻ ኣጋገዩ ኸይዱ መራሕቲ ሓደ ወለዶ የፍርስ ሓደ መንግስቲ ወለዶ ከቀይር ይኽእል እዩ ሕማቕ መንግስቲ ኻ ወለዶ ይግልብጦ እዩ ተረዲካሎ እቲ ቅንዕና ዝፈቱ ጻዕረኛ ካብ ቅድሚት ይኣልዮምሽ ዓለወኛ ወለዶ ናብ ፖዚሽን ይመጽእ ናብ መሪሕነት ይመጹ መምሕዳር ዞባታት ጀሚርካ እንድሕር ናይ ስራሕ ልምድን ፍቕርን ዘይብሎም ነገረኛታት ክፉኣት እንድሕር መጽኦም ህዝቢ ኮላ በቃ እቲ ቅንዕና ጽድቂ ይጠፋ ኣሎ ማለት እዩ እቲ ሰናይ ዝገብር ስፍራ ይስእናሎ እቲ ሓሳዊ ጨካን ክፉ ዕድል ይረክባሉ ስለዚ እቲ ይጽቀጥ ኣሎ ማለት እዩ ረሲዓን እንድሕር በዚሖምሲ ከተማ ትጭነቕ እዩ ምሽ ዝብል ከምኡ ይኸውን ኣሎ እቲ ወለዶ ሽዑ እንታይ ይኸውን እቲ ህዝቢ እቲ ጽቡቕ ነገር ፌድ ይገብር እቲ ሓደ ስፍራ ይረክብ ንምንታይ ንሃገር ዝገብርዋ መራሕቲ እዮም መራሕቲ ክብል ከሎ ኸዓ ናይ ሃገር መራሒ መንግስቲ ናይ ቤተ ክርስቲያን ናይ ሃይማኖት መራሕቲ
ናይ ኢኮኖሚ መራሕቲ ሃፍታማት ናይ ፖለቲካ መራሕቲ ምሁራት እዚኦም ናይ አርት መራሕቲ ኻ እዚ ናይ ደረፍቲ ገለገለ እዚኦም ንህዝቢ ሲ እንተስ ንላዕሊ ከደይቦ እንተስ ክግልብጥዎ ከባቢኻሲ ሓደ ፍሉጥ ሃፍታም ተሃልዩ ሰብ ዘፍቅር ተኾይኑ ስራሕ ዝፈቱ ተኾይኑ ተኸባቢ ቡ ይጽሎ እንድሕር እንዳ መንዝዕ እንዳ ሰረቀ ኮንትሮባንድ እንዳገበረ ሃፍታም ተኾይኑ ግን እንታይ ምህሮም ነቲ ህዝቢ ስርቂ ዝምህር ምጥፍፋ ዘሰም እቲ ደራፊ ኻ ኸሙ እቲ ሙዚቀኛ እቲ አርቲስት ኻ ፍቅሪ ዝሰብ ዝደርፍ ዲዩ ዝዝምር ተኾይኑ እቲ አርት ኻ ምሕዝነት ስራሕ ዘተባብዕ ተኾይኑ ተወለዶ ቅንዕና እንዳጥሬ ሰናይ ነገር እንዳጥሬ ይመጽእ ዘሪቨርስ ግን ክፋአት ጥልመት ዝደርፍ ወይንካ ሙዚቃ ዝገብር ተኾይኑ ነተወለዶ ክፋአት ጥልመት ጥራሕ ይዝምህሩ ስለዚ ትመራሕቲዮም እቶም ምሁራቱን ዘስተም ድምጾም ንቅንዕና ተዘይውጽዮም ንጽቡቕ ነገር ተዘይደጊፎም ስቕ ብምባሎም ከማን ብዙሕ ነገር ይባላሸው ማለት እዩ ምክንያቱስ ትገንሖ የለኸን ሓደ መራሒ ክጋገ ከሎ ተጋጊኻ ነቲ ሓቂ ትዛረብ ኣለካ ምክንያቱ ሓሶት ብብዝሕ ንምድግጋም ሓቂ ስለ ዝመስል እዚ ግደ ኣለዎ ናይ መራሕቲ ናይቶም ምርቆያት ወይንካ ጸለውቲ አካላት ክፍለ ህዝቢ ማለት እዩ ስለዚ እዚ ናይ ሕጂ ወለዶ ከም ቀደሙ ይኮነን ማለት ፈቲዩ ዘይኮነ በቲ ዝመጻናዮ መገዲ ኣብቲ ቶፕ ዝሪኦ ካብ ዓዱ ክውለድ ከዓቢ ከሎ አቡኡ ተቐጥቂጡ ሳዋ ይኸይድ ኮብሊልካ ተባሂሉ ይግረፍ ሕጂ በዚ ዝዓበየ ቆልዓ ሰብ ኣያምንን እሱን እሙንነት አገዳሲ እዩ ኢሉ ኣያምን ተረዲካ አቡኡ ስለ ዘይተኸብረ ኣብ ቅድሚኡ አቡኡ ስለ ዝተሃርመ ስለ ዝተሳቀየ ሰብ ከኽብር ኣይሓስቦን እዩ ኦሬዲ እቲ ርእሲ ህይወቱ ተሃሪሙሎ ተረዲካ ዝወለዶ እዚ እዩ ስለዚ ዝፍረዶ ዘይኮነስ ዝድንገጸሉ ማለት እዩ ኣብ ቅድሚ እዩ ክብረቱ ሲኢኑ ማለት ክብረት ናይ ወለዱ ዝሰኣነ ሰብ ከኽብር ኣይክእልን ኦሬዲ ክብረት ኣይራኣይ ተረዲካሎ ፍቅሪ ናይ ቤተሰብ ኣይራኣይ አቡ ኣብሳዋ ኮይኑ ዝዓበየ ቆልዓ አቡ ጋይድ ዘይገበሮ ቆልዓ ድላይ እንተኾነ ኣይትሕዘሉን ይኹን ስለዚ ኮላ እቲ ጀነሬሽን ካ ይባላሸው ንምንታይ ኣብ ኢሳያስ እንታይ ኢልዎ እዚ ወለዶ እዚ ጨንፈር ሲናቲ ኣይኮነን አርሕቆ ኢሉ ዓለወኛ ኢሉ ንኤርሚያስ እንታይ ክትምርዓው ኢልካ ኣይትሕሰብ ቆልዓውን ኣይሃልወካ እዚ ህዝቢ እዚ ወለዶ እዚ ኢልዎ ንሴፍ ዝተወሰነ ማለት ክንደይ ናይ ደቂ ዳዊት ኮይም ደቂ አብርሃም ደቂ ያዕቆብ ግን ስድ ኸይዶም ግን በቃ ዋይልድ ኮይኑ ብሰንኪ መራሕቶም ማለት ስለዚ ወለዶ ይባላሸው እዩ ሰብ ብቦታ ይኮነን በዓለት ዝባላሸው ሰብ የለን በመሪሕነት እዩ ምብልሻው ካብ መራሕት ዝመጽ እዩ ካብ መሪሕነት ዝመጽ እዩ ካብ መንግስት ዝመጽ እዩ እምበር ሰብ በዓለቱ ጻዕዳ ጸሊም በሎ በውራጃ በሕብሪ በቦታ ሰብ አው ጥዑይ ሰብ አሎ አው ሕማቅ አሎ ግን እቲ ጥዑይ ዘኽብር መንግስት ተመጽኡ ትወለዶ ጥዑይ ይኸውን ነቲ ክቡር ንዒቑ ነቲ ሕሱር ዘልዕል እንድሕር መጽኡ ሕሱር ወለዶ ይመጽእ ስለዚ ግደ መንግስት እዩ ዝዓብየ ግን ገለገለ ሰባት እንታይ ይብሉ እንድሕር ተሰማማዕ ኮንካ ወይ ዘይተሰማማዕ እንትኾንካ ድማ ንምንታይ ገለገለ ነገስታት መራሕቲ ናይ ዝኾነ ሃገር እቲ ህዝቢ ዝቐርጾም ካብቲ ህዝቢዮም ዝወፁ እቲ ህዝቢ ድማ ንዲክታተር ንኽኾኑ መገዲ ዝኸፍተሎም ዝበሃል ሓሳብ ኣሎ ነዚ ከመይ ትሪኦ ሓደ ምስኡ ኣተሓሒዝካ እታ ናፍታ ናይ ወደብ ክመጽእ ወደብ ዘይብለን ሃገራት እሞ ኸ ኣብነታውያን ትብለን ብሰንኪ መራሕቶም ዝተለወጡ ኣለዉ ትብሎም ሃገራት ኣለዉ ድማ ክትገልጸልና ሓዊ ዮሃንስ ቴንክ ዩ ቴንክ ዩ ወካብቲ ናይ መጀመርያ ከጅምር መንግስት ዲዩ ሓላፍነት ዝወስድ ናይ ሓደ ሶሳይቲ ኦር እቲ ህዝቢ ክልቲዩ ግደለዎ ንምንታይ ኣካል እታ ሓቶ እንታይ ኣመሰካ ነቲ መንግስት ሲ እቲ ህዝቢ ዝቐርጾ ዲክታተር እንተኾይኑ ወይ ድማ እንድሕርቲ መንግስት ዘይጥዑይ እንተኾይኑ ሲ እቲ ህዝቢ ተሓታቲ ዝብሉ ሰባት ኣለዎ እሞ ነዚ ብኸመይ ትሪኦ ከምኡ ብክልቲዩ ኣነ ብክልቲዩ ዝብል ብክልቲዩ ኸውን ንምንታይ ከምኡ ዝብለካ ንኣብነት አንቶይ ዘምጻኸዎ ናይ መለስ እንድሕሪናዮ ትኺሉ እዩ ካብ በረኻ መጽዩ ምስቲ ህዝቢ ነበረ ረዲካ ውድብ ናቶም መንእሰይ ነይሩ ካብ ዩኒቨርሲቲ ኸይዱ
እቶም ምስኡ ዝነበሩ ኸዓ ሂደትዮም ካብ ዩኒቨርሲቲ ከይዶም ዝበዝሑ ሓረስቶት እዮም ሼፕ ዝገበሮም እታ ውድብ እያ ያው ብመለስት እንዳተመርሐ ስለዝተመፀት እቲ ካብ ነዊሕ ግዜ ዋላ ኣብቲ ብረታዊ ቃልሱን ይመርሖም ስለዝነበረ ሼፕ ዝገበሮ ናቱ መሪሕነት ወይ ናቱ ስታፍ ቅርፂ እዩ ነቲ ሰራዊት ሼፕ ገይሩ ምፅዎም ኢህአዴግ ምስ ኮኑን እሶ ናይ መሪሕነት ናቱ ፅልዋ ናቱ ኣካይዳ ናቱ ሼፕ ገይሮም ሕጂ እቲ ህዝቢ ኮነን ወሊድዎም ኣብ ሓደ ፀግዒ ተኣኻኺቦም ዝመፁ እዮም ኣብ ሓደ ፀግዒ ተረዲካ ስለዚ እቲ ህዝቢ ግደይ ነበሩ ናብዚ ነቲ ህዝቢ ጸልዮሞ ብሕጊ ሒዞሞ ተረዲካ በካይዳ ሒዞሞ መንግስቱ ኃይለማርያም ዝነበሮ ዘመን ሞስትሊ ሶሻሊዝም ነይሩ ከምዚ በኃይሊ ነይሩ ግን ብዙሕ ነገር ከዓ ሰብ መሰል ስለ ዘይብሉ ኣይዛረበሉን ነይሩ እዚ ምስ መፀ ግን ናይ ምዝራብ መሰል ናይ መጽሓፍ መሰል ኢሉ ሰብ አሎ ዝበሃል ጸርፍን ገለን አንጻር መንግስቲ ኩሉ ነይሩ ግን ነዚ ሁሉ ማኔጅ ገይሩ ኃይል ናይቲ መንግስቲ ይኻትሪዮ ካብቲ ህዝቢ ኮነን ገለ ተቀቢሉ ህዝቢ ግን ይጸልዩ ከምቲ አንቶይ ዝበልካዮ ህዝቢ ከዓ መራሕቲ ይባላሹ ህዝቢ ኤርትራ ተመሳሳሊ በሓደ ግዜ ስለዛተው ኢሳያስ መጽዩ ኢሳያስ ክመጽ ታውድብታ ህዝባው ግንባር ህዝቢ ሼፕ አይገበራን ደቅና ዝብል አምልኾ እዩ አትዩ ደቅና ንምንታይ ናብ ወገናውነት እንበር ናብ ፍትሒ ህዝቢ ኤርትራ ያተኮረ ጌጋታት እንዳገበሩ የመጽዮም ኃይሊ እንዳገበሩ የመጽዮም ህዝቢ ይፈልጥ ይሪ አሎ ግን ደቅና እንዳበለ መጽዩ ምስ መጽኹ ኢሳያስ ንሃገራት አፍሪካ ከባጩ ሰብ ይስሐቃሉ ይነሩ ገለ ክብል በቃ ይጣቃዓሉ ነሩ ክጋገ ተጋጊኻ ዝበሎ አይነበሩን ክስሕት ስሕትካ ዝበሎ አይነበሩን ኩናት ናይ ባድመ ክጅመር ከሎ ፓርላማ ይወሰን ጊዜ ንውሰድ ዝበሎ የለ ንምንታይ ጣዖት ይገይሩዎ ጣዖት ስለ ዝገበሮ ነትናቱ ሓሳብ ከም ጽቡቕ ወስዶ ህዝቢ ይጣቃዓሉ ትድሰዲዱ ከይዱ ናይ ትምክሕቲ ዘረባ ከምዚ ዝበልኳና ኣብነት ቀዳማይ ዙርያ ለበዳ ሃገርዮም ማደ ሃገርዮም እዚ ክብል ከሎ ሰብ ከም ጽቡቕ ዘረባ ይጥቀመሉ መራሒ ተባሂሉ ህዝቡ ከምዚ ክጸርፍ ከሎ ተጋጊኻ ዝብሎ ሰብ አይራኸበን እዞም ካብ ኢትዮጵያ ዝመጹ ሰራእትዮም ክብል ከሎ ዋ እንታ ዓይነት ዘረባዩ መንግስት ዶ ከምዚ ይዛረብ ዝበሎ የለን ስድሰዲድዎ ማለት መለስ ክዛረብ ከሎ ናብነት ኣብ ሓደ ኩሎም ሰራእትዮም ተዝባሃል ንበል እንታይ ቃል ይጥቀም ብጣዕሚ ዘድንቆ ኩሉ ግዜ ዝጥቀመሉ ሂደት ዘይባሃሉ ይብል ሪኻ ብናትና ኩሎም ዝባሃል ብናቱ ግን ሂደት ዘይባሃሉ ንምንታይ ዋላ 1% ዘይከውን ክትንክፎ ይብልካን ክትሕልወሉ ለካ ክብሩ ንኩሉ ጀነራላይዝ ተገርካዮ ግን በቃ ሉዝ ከርካዮ ማለት ነቲ 1% ዋላ ንስኻውን ከዓ ክብረት ሰብ ይብልካን ማለት ስለዚህ ትህዝቢዩ ስድሰዲዱ በይኑ ሓላፍነት ዝወስደሉ የለን ኩናት መስተጀመረ ናይ ባድመ ኢሉ ህዝቢ ካብ ደገን ካብ ዓድን ኩሉ ተገልቢጡ መጽዩ ህዲሉ ብሰላም ዘይውዳእ ንንታይ ዝበለ የለን ህብራት መንግስታት ሃገራት ክልምና አሜሪካ ክትልምን ዩሮፒያን ዩኒየን ክልምኑ ክማላለሱሲ እንኪላሎ እንዳበሉ ድራማ ይሰርሑ ነይሩ ኢሳያስን በዓሉ ዘይገይድፉና ዘይንርእ እንዳበለ ትምክሕቲ ይዛረብ ነይሩ ህዝቢሲ ረዚ ነገር ከጥፋና እዩ ዝበለ ህዝቢ አይነበረ አጆኻ መን ከም ኢሳያስ ኢሉዎ ሁሉ ሉዝ ዝገበሮ ኢሳያስ በይኑ ይኮነን ምስ ህዝቢ ስለዚህ ህዝብኻ ንመንግስቲ ስዲ ሰዶዩ ጣዖት ይገብሮ ዘስቴም ዶክተር አብይ መጽኡ ብዙሕ ተዛሪቡ ይኮ መፈንቅለ መንግስት ሕሰብን 100,000 ክሕረድዮም በመዓልቲ እንዳበለስ አመንቲ እስቲል እንታይ አይዘረቡ እዩ እማ ዘሚዕና አይበሉን አንጻር ህዝብ ትግራይ ሚዲያታት ኮይኑ አቅሽሽቲ ከይተረፉሲ ቀቢስና ክንበልዖም ኢና ቀትልናዮም ክብሉ እዚ ሁሉ በሓንሳብ ህዝብ ሰሚርዎ ጽባሕ ኢትዮጵያ ተኣቶ መፈንጠራ እዚ ሁሉ ሰብ በዓሉ ዝኣቶ አብይ በይኑ ይኮነ እቲ ህዝቢ ዝሕተተሉ ህዝብ ንመንግስቱ ክርምተ ሓደ ልደቱ ካብ ፖለቲከኛታት ሓደ ልደቱ እዩ ነዚ ነገር ዝቃወም ዝነበረ ተረዲካ ናይ ኢሳያስ ከዓ ኩሉ ይዳርጋ እንዳደገፎ ይመጽ አበላሽዎ ማለት እንታይ ዲመሰካ ሰማዕን ለኸምሽ አሞንጎ ህዝባዊ ግንባርን አሞንጎ ሕወሓትን ፍልል ያሎ ሕወሓት ካብ ሓደ ትግራይ ዝመጽዮም ንኢትዮጵያ ክገዙ ከለው ህዝባዊ ግንባር ግን ካብቲ ህዝቢ ኤርትራ ሁሉ ዳርጋ ወላ ናይ ተወሰነ ከባቢ ወይ ድማ ተወሰነ ሰባት ክበዝሑ ክእሉ እዮም እሱ ብዘይገድስ ግን
كاب سمين كسع معراب كاب مبرق كسع دبوب زلونا إيرترا بارتسي كل سب تخافيلوه حجي دقنا يلو انت حسبه انت هاي قال له مهنياتهم كم تزبول كوا حوحات كاب سمين زومتش يوم دهارتهم أم حارات حويسهم سلزيت كال نتحات زلون تتقوم سي دقنا يكونون يلوم كحسبو خليهم هزبير تراجن أبوه أديو حفتو أكو أمو يوت سب سلز حماق قبرونا يوم إلو زي محسابو سي تخكل دا يكون انتبل نسان تانا بحرن كيدرس عليتن أبن نزبل كان سوري هراي صبوا لها دقنا مبالو كو ايكونن جيجا يكونن حقوي دقوي ብዙሓት መይቶ ደቁ ሲኢኑ እቶም ዝተረፉ እዮም ኣትዮም ሓቂ እሱ ሓቂ እሱ ይኮንኩን ዝብለካ ዘለኹ ጌጉ ሲ ከስተውዕሎ ይከኣለን ማለት ነቲ መንግስቲ ጌጋ ናይቲ መንግስቲ ተረዲካ ሕጂ ኣዘይንዶፍ ዘደይኮ ንኣኻ ሲጠቕመካ ድዩ እዩ እቲ ጓና ይኹን ወዲ ዓድኻ ይኹን እቲ ዝመርሓካስ ናብ ጽቡቕ ወስደካ ኣሎ ዲ ኣይኮን መምዘኒውስ ግብሩ ክኸውን ነይሩ ወይ ናት ጌጋ ሩኢ ጌጋ ይግበር ነይሩ ማለት እዩ ናይቲ ዕቢ ዘረባ ካብካቱ ጀሚሮ ማላ ካብ በረኻ ማለት ዘይፍትሓውነት ካብ በረኻ ጀሚሩ ዘምጽዎ ነይሩ በሓይሊ ናይ ሕጂ ህዝባው ግንባር ኣነ ዝኣምኖ ማለት እዩ ናይ ኢሳያስ ካብ መጀመሪያው ካብ ጀብሃ ሰባት ሒዙ ወፂኡ ብሽም ኤርትራ ማለት ዋንነት የብሎምን ሓይሊ ኣይነበሮምን ተጋጊኻ ዝበልዎ ሲ እንዳጠፉ እዮም መጽዮም ኣጆኻ መንከማኻ ዝበልዎ እዮም ሒዞም መጽዮም ውን ከዓ ግብሮም ተራዩ ሓደ ኣጋጣሚ ክነግረካሞ እንታይ ዓይነት መጽዮም ይኾኑ በረኻ ትብል ኣብ አዲስ አበባ 91 ከለናሲ ምስ ሕዋተይ ምሸት ምስቶም ዓበይቲ ሕዋተይ እንዳ ሻምሲና በዛ ኤርትራ ኤምባሲ ገዛውትና አረባ ስለ ዝኾነ ቡና ሓልፍ ነርና ሕጂ ሓደ ዋርድያ ናይቲ ኤምባሲ ንሓደ ኢትዮጵያዊ ብሓጹር ገይሩስ የጨንቆ ነው ሕጂ ኣይ እንዳ ሻዕብያ በዘይ ዓዶም መጽዮም በቃ የጨንቆ ኣለው ኢልና ስሕቕና ሕጂ ክንስሕቕ ሪናስ نحن إلو حويسي تي معباي نعيدو إلو أويلو صيلو خيدو كالاشن هيزو مزيو سيحكاي حسابو سيحقنا سيحكاي قويو أبتاسي ما فوروسي أبتندانا دادي كوفيلو كتكوس كوفيلو نحن أكو أول لنا يحواتوس أول لنا حوي كيدو سيما فورو أما كنا تقاجو شو تمليسو قل نحن إلببنان كلاتنا أبو زنبرنا دارقا إرترا مزينا 91 يزبلكا እዚ ሰብ እዚ ስሕካይሉ ተኩይሱ ቀቲሉ ሓታታይ ተዘይነይሩዎ ኣብዚ ኣበረኻ ክንደይ ሰባት ፊኦም መጽዮም አለ ልካ በቃ እዚያ ንሕና ካባይ ጀሚሩ ኢና ተጋጊና ክብለካ ደል እዚ ኣሕዋተይ ዝብል ሕማሚ ማለት ቃኤል ንኣቤል ሓዊ ቆመና ሓዊ በቦ በደ ዓልየት የብሉ ገለ ይብሉ ግብሩ ክፉ ስለ ዝኾነ ቀቲልዎ ይብል ንሕና ከዓ መምዘኒና መንግስቲ እንታይ ዝገብር ሕጉ ከመይ እዩ ፍትሓዊ ድዩ ካብ ኮራፕሽን ንጹህ ድዩ መንግስቲ ሲ ስለ ህዝቡ ሲ ክብሩ ይድርቢ ድዩ ተጋጌ ይብል ድዩ ይእመን ድዩ ስለ ራህዋ ህዝቡ ሲ ይሰርሕ ድዩ ኢሳያስ እኮ 30 ገለን ዓመት ገይሩ ዝሓለፈ ምንም የለን ባዕጻቤላ ይሉካ 30 ገለን ዓመት ሲ መሪሕካ ህዝብኻ ኣወዲዎ እንድሕከሙ ይሉካስ ንዓይና ዓጋን ሓቲትና ቤላ ኢሉ እዎ ማለት እንታይ ማለት እዩ ብዛዕባ ሃገር ኣይኮነን ዝዛረብ ነይሩ ወግሐ ጸብሐ ወያነ ክብል መለስ ክብል እዛ ሃገር ገዲፍዋሲ በቃ በይኑሲ ወያነ ወግሐ ጸብሐ ወያነ ህዝብ ኤርትራ በወያነ ኮይ ነበርን ተደልዩሲ ሓጾር ገይሩ ስርሑ ኣይሰርሐን እዩ ንህዝቡሲ ሓሲቡ ይፈልጥን ዝሓለፈኻ ተራዩ ራሻ ኸይዱሲ ኩናት ናይ በቃ ምስ ምዕራባውያን ክንዋጋ ኢሉ ሚሳኤል ፑቲን ሰሚዑ ሚሳኤል ተዝትኩስ ፍጹም ሓወይ ስኻ የለኻን ለንደን ያ መጀመርያ ኩሉ ሓበሻ ዘሎ ከምዚ ዓይነት መራሒ እዩ ህዝቢ እዩ ኣባላሽዎ ህዝብና ስለ ዝብል ንምንታይ ኢሳያስን መለስን ክልቲኦም ናይ ኤርትራ ባክግራውንድ አለው ናይ ትግራይ ባክግራውንድ አለው ምንም ማለት ኣይኮነ ግብሮም ወልደ አብ ወልደ ማርያም መበቆሎም ተወሊዶም ዝዓበይ ትግራይ ስለ ኤርትራ ግን ከሞም ብፍትሒ ብጽድቅ ዝተቃለሰ የለ ግብሩ እዩ ሰብ ዝምዘን መራሒሲ እንታይ ገይሩልና ንዓና ካብ መንግስቱ ሃይለ ማርያም ሲ ዝሓሸ እንታይ ኣምጽዩና ካብ ሃይለ ስላሴ ዝሓሸ እንታይ ኣምጽዩና ኢኻ ትብሎ ተረዲካ እምበር ዓሌት ይኮነን መለስ ካብ ትግራይ ይመጽዩ ግን ኣብ ነፍስ ወከፍ ድኻ ሃገር ዓፋር ክልል እኮ መንግስቲ ዝተኸለ መለስ ምንም ዘይነበራ ስክራች ዝነበረት ቤተ መንግስቲ ለካ ዝሓለፈ
ቤተ መንግስት ሃኒጾም ዩኒቨርሲቲ ሃኒጾም ስቴዲየም ሃኒጾም ኩሉ በዚ መንግስት ዝመፀ ዓሌቶም ኣይኮነን በቃ መንግስት ጥዑይ ተኮይኑ ስለ ኩሉ ሓላፍነት ዝወስድ ነቲ ዝሾሞ ወይ ካብ ልዕልዩ ዝገዝኦ ህዝቢ ዝግደሰሉ ኣብ ክንዱ ድቃስ ዝስእን ዝፅዕር ምኽሪ ዝሰምዕ ንጽቡቕ ሓሳብ ዝቕበል ሰላም ምስ ከባቢኡ ዝገብር እዩ መንግስቲ ማለት ካልእ ኣይኮነን እዚ ወደብ ዘይብለን ሃገራት ኣለዋ ቀዳማይ እዛ ኢትዮጵያ ዝበልኩ ኸ እሳ በዓላ ኣበይ በፂሓ ስዊዘርላንድ ካራየ ላንድ ሎክያ ንነዊሕ ግዜ ግን ብጽቡቕ ስለ ዝመፁ ኣብ ዋላ ላንድ ሎክ ትኾን እምበር ኣገዳሲት ሃገር ዩናይትድ ኔሽን ኣባይ ተተኺሉ ስለዚ ናይ መንግስቲ ግደ እዩ ናይቲ እቲ ካልእ ኣድላይ እንዲሁ ግን ተወሳኺ እዩ ኢትዮጵያ ወደብ የድልያ ነይሩ ዶ እንድሕሪልካ ዘመነ መንግስቱ ሃይለማርያምን ዘመነ መለስን ምውድዳር እኹል ኢትዮጵያ ኣበይ ናይ ጥዑም ነይሩ ተልካ ኣብ ዘመነ ስለተሓቂ ኣብ ዘመነ መለስ ስለዚ ወደብ ኣይኮነን ሽግራ መንግስቲ እዩ ኢለ ኣነ ዝድምድም እዚ ናተይ ርዲት እዩ ፍጹም ኦኬ ሩዋንዳ ካራያ ሩዋንዳ ፍጹም ሓወይ ሶሪ ቦትስዋና ኣላ ሩዋንዳ ሲ ድሕሪ ክንደይ ጄኖሳይዳል እንተኣሽሙያ እቲ መንግስቲ መፅዩ ግን ኣብ ሓጭር ግዜ ከመይ ቀይርዋ ረዲካ ስደተኛታት እኳ ካብ ዓዲ እንግሊዝ ንሕና ክንቀበሎም ኣምፅዎም ዝበለ መንግስቲ ኮይኑ ወደብ ዘይብላ ንእሽተይ ሃገር ስለዚ መንግስቲ እዩ ገደ ዘለዎ እሞ ከዓ ክልተ ዓሌት ኮይኖም ዝተጫፋጨፉ ህዝቢ መፅዩ መሪሑሲ ካብ ሕነ ምፍዳይ ካብ ኩሉ ተኸላኺሉ ኣብዚ ዘብፅሖም ሓያል መራሒ እዩ ስለዚ መራሒ መንግስቲ እዩ ኣገዳሲ ክብል ይደል ጆን ወልደገርስ ካብ ካናዳ ብጣዕሚ ይቀኒየለይ ዕድመ ኣኽቢርካ ስለዚ መጻኻ ሕቶታትና እተይ ዘዳለኹ ኩሉ ወዲኤ ግን ኣብ መንጎ ዝረሳዕኹ ነገር ኣሎ እንድሕሪልካ ዕድል ክህበካ ሃራይ ምናልባሽ ናይ ዳዊት ቁሩብ ክውስኽ ማለት መንግስቲ ዳዊትን ሳኦልን ቁሩብ ከወዳድሮም ይደሊ ንምንታይ እዚኦም መንግስትታት ወይ ከዓ እዞም ሰባት ክልቲኦም ብእግዚአብሔርም ተቐብዮም እቲ ሓደ ግን ሞር ብሰብ ዝፍተው ነይሩ ሳኦል ብሰብ ዝፍተው ነይሩ ብጠለብ ሰብ ዝመፀ ንጉስ እዩ በቃ ኣብ ቅድሜና ደው ዝብል ማዕረግ ዘለዎ ሞገስ ዘለዎ ኩሉ ብቅድሜና ዝኸውን ንጉስ ሃበና ኢሎም ኣሸጊሮሞ ዝመፀ እግዚአብሔር ዝቐበው ንጉስ ሳኦል ነይሩ ንጉስ ሳኦል ከዓ እንታይ ዓይነት ባህሪ ነይሩዎ ተልና በቃ ከምዚ ነቲ ህዝብሲ እቲ ህዝብ እንታይ ደስ ዝብሎ ዝብል መንግስቲ ነይሩ መጀመርያ ጠንቆልቲ ትፊኡ ህዝብ ከፋቱ ድሕሪኡ ከዓ ጸኒሑ እቲ ህዝብ ዝፈትዎ እንታይ ኢሉሲ እቲ ህዝብ እግዚአብሔር ኣጥፍ ዝበሎስ ገዲፉ እቲ ህዝብ ዝደልዮ ገይሩ ተመሊሱ እንታይ ዳዘን ከፍተ ገለሎ እቲ ህዝብ ክስውኡልካ ንኣኻይሉ ሪኻ ነቲ ህዝብ የኽብርን ይፈርሕን ነይሩ ልቡሲ ካብና ኣምላኽ ነቲ ህዝብ ኣፋትዩ ናይ መንባር ድሌት ነይሩ ኣብ ቅድሚ ሰብ ሞገስ ክረክብ ዝደሊ ተቐባልነት ክረክብ ዝደሊ ነይሩ እቲ ህዝብ ኸ በቃ ሞገስ ዘለዎ መንግስቲ ከም ሳኦል መን ይቆማት ከም ሳኦል መን ዝብል ነይሩ ዘምልኾ ነይሩ ተታሓይዞም ግን ኣብ ሓደ ቦታ ደው ኢሎም ኣብ ምስ ኣምላኽ ተባይሶም ተጸበየኒ ኢልዎ ነቢ ሳሙኤል ካብኡ ኣብ ክንዲ ምጽባይ እቶም ህዝቢ ፈሪሖም ምስገዱ በቃ ተዳሂሉ ሽዑ ናብ ኣምላኽ ዘይግምልከቶ ገይሩ እንታይ መራሒ ብርእሱ ደው ዝብል ክኸውን ኣሎ ጊፍትድ እዩ ኣነ መሪሕነት ጊፍትድ እዩ ከምዚ መራሕነት ኩሉ ዝፈልጥ ማለት ኣይኮነን ጊፍትድ ተኮይኑ ዝገብሮ ዝፈልጥ ማለት እዩ ሓላፍነት ዝወስድ ስለ ህዝቡ ክዋረድ ዝኽእል መስዋዕቲ ክከፍል ምሽ ሕያዋይ ጓሳ ኣነ ህይወተይሲ በጃ ባጊዕ ይህብ ኢሉ ጎይታ ኢየሱስ ክርስቶስ ንጉስ ማለት ዛስዋይ ጎይታ ኢየሱስ ክርስቶስ ስለ ህዝቡ ኢሉ መስዋዕቲ ከፊሉ ብክብሪ ክነግስ ዝመጽኻ ስለ ህዝቡ ኢሉ ህይወት ስለ ዘኸፈለ ክቡር ህይወቱ ይከፊሉ ስለዚ መንግስቲ ርእሱ ስለ ህዝቡ ዋጋ ዝኸፍል ስለ ክብረት ርእሱ ኃጢአቱ ክሽፍን ሃገር በሙሉ ዘጥፋ ዘይኮነስ ውርደቱ ተቀቢሉ ከም ዳዊት ኣነ ጥራሕ በዲለ ህዝብ እንታይ ገበረካ ዝብል ሓላይ ህዝቡ ክኸውን ኣሎ ወይ ለኣመን ዳዊት ከዓ እንታይ ዓይነት ሰብ ነይሩ ተልካኒ ካብ ጓስነት በቃ እግዚአብሔር ፈተና ንንጉስነት ካብ ዩኒቨርሲቲ ኮነን ወሲድዎ ካብ ፍልስፍና ካብ ምሁርነት ኣይኮን ኣባባጊዕ ፈቲንዎ ህይወቱሲ ስለ ባጊዕ ኢሉስ ምሰንበስተን ድብን ኣብ ዋጋ ዕዳጋ ዘእትዎ ነይሩ ነተን ዘጠቡ ኣባጊዕ ከዓ ተኸናኺኑ ዝኸይድ ሰብ እዩ ነዚ ሪእዎ እዚ ጓሳ ማለት እዚ ህይወቱ
በጃ ባጊዕ ዝህቡ በጃ መጓሰ ዝብሉ እቲ ኤግዛምሲ ብባጊዕ ተፈቲኑ ሓሊፉ ድሕሪኡ ኣብ ቅድሚ እስራኤል ከሪኦም ምስ ደልየ ግን ፊት ንፊት ኣብታ ጎቦ ወሲዱ ምሳውላ ምስ ጎልያድ ኣቐሚጥዎ ንሳኦል ምስ ፊሊስጤም ኣቐሚጥዎ ሳኦል ሃዲሙ እንዳጠንቋላይ ገለ ከይዱ እዚ ግን ኣብቲ ቦታ ደው ምስ በለ ኖ ተማሊ ምሰንበሳን ድብን ክዋጋ ካብን ዘናገፈኒ ኣምላኽ ህያዊ ብሽሙ ክገጥሞ ኢሉ እቲ ግን ኣብ ህዝቡ ተወኪሉ ህዝቡ ገዲፎሞ ኣምላኽ ትግበር ኢልዎ ሾ ኤክስፓየር ዴት እግዚአብሔር ጽሒፍዎ ወሪድ ካለኻ ተሳዒር ካለኻ ኢልዎ እሱ ኸማን ምስ በሎስ ወይ ተጋጊሕ ማገረ ኣይተሓዙለይ ገዲፈ ያለኹ ከይብል ነቲ ነቢ ኣብ ቅድሚ እዚ ህዝቢ ኣኽብረኒ ኢሉ ኣዋሪድዎ ኣምላኽ ወሪድ ካለኻ እንዳበሎ ኣኽብረኒ ኢሉ እቲ ህዝቢ ድምፂ ኣምላኽ ምስማዕ ገዲፉ ናብ ዳዊት ከይከይድ ክሳብ ደቂ ደቆም ዝስእኑ ምስ ሳኦል ከይዶም ብኡ ጠፍዮም ዳዊት ግን ብስም ኣምላኽ ገጢሞ ጎልያድ ስዒርዎ ድሕሪኡ ክብረት ኣይኮነን ረኺቡ ደድሕሪኡ ዝኸይድ ሳኦል ይመፅዎ ግን በዚ ኩሉ ግን ካብ ጽድቁ ይጎደለ ካብ ሓሌት ፍቕሩ ህዝቡ ኣይጎደለ ኣብ ዘለዎ ነገር ጸኒዑ ደው ኢሉ በዓሎም እዮም ቤት ይሁዳን ቤት እስራኤል በብተራ ዘንገስዎ ሰብ ስለዚ መራሒ ግደለዎ ጊፍት ዲዩ ሰብ ከዓ ነቲ ጊፍት ዝኾነስ ከለሊ ክመርጽ ከኽብሮ ዋጋ ክህቦ ኣለዎ ኢልያምን ጎይታ ይባርከ thank you ብጣዕሚ ስለተዛሃብካና ሰፊሕ ናይ ቃለ መሕተት ሕቶ ብጣዕሚ የቀኒየለይ ብኻል ግዜ ብኻል ፕሮግራም ክንካፈል ኢና ኩልኹም ነዚ ትንሳኤ ቲቪ ሰብስክራይብ ግበሩ ሼር ግበሩ ላይክ እንዳገበርኩም ኮመንት ድማ ምግዳፍ ኣይትረስዑ ካብቲ ንስኻትኩም ትገድፉልና ኮመንት ንመሃሮ ነገር ኣሎ ተባረኹ ሰላም ቅነ